راديو إيرنا ناتا دمت إيرتراويان إمارات عرب ناب إيرتران كالوت هاجرات زوبان اتلقن زلا نايت عنت نفرتي كاب يوكرين بكرايز متى مخانن تجليتو أب كينيا أب حكمنا توشيبهم زنبرو 10 سبات هاديمهم أب يوغندا أبالات بايتو نفس وكفهم $5,000 مغشش كوهابو زحلف وساني نهزبي أغطيعو أرسات زيناك تكتاتلو تسانيحكم كبرات سمعتنا زرزرات يغتصل حبرات إمارات عرب ناب إيرتران كالوت هاجرات نتلقن زلا عبيتي نايت عنت نفرتي كام مجد أير يوكرين بكرايز متى مخانن أفريكان إنتليجنس نوتهدراو منشتاتو بموكاس قليتو أذن عبيتي نايت عنت نفرتي كاب حبرات إمارات عرب زتلقسينا وتحكمنا ناب إيرترا إثيوبيا سومالي لاندن بونتلاندن كملالسا كم زغنيا إذن منشتغيسو حنتي كابزن نفرتي ب15 ميازيا أبس مراكم زعلبتون أرقاقيتو إثيوبيا سومالي لاندن بونتلاندن تي كاب حورات إمارات عرب زتلقس حجز كم زبتصحن كالحن كلوا كاب وغن إيرتراغنا زتوهب حبريتا إلن نودباتن معرفو نفرتن إيرترا نوتهدراو معلاتات تقلقلولو زلا حورات إمارات عرب بزيكاتي ناب يمن زغنع السرحيتات ناب ليبيا جنرال حفتار تلوكو دقافون كم مسقاقريت تتكملا كم زلا يقلت أمسايا نايزتا عرباويت هاجر نمنجس إيرترا فاينانساون كالا حجزاتن تمتولو مهلوا كالا حتسانيحيو أبزوان زدما لبدا كورونا فيروس نممكات زحجز ناوتي بمجديزن كاب يوكرين بكرايزم تساتن نفرتي نابس مراكم زلاغت تفليت الله الزغمزيلم كله زلقصو حجز ناب إيرترا كم زي بتحز تحبره تشاينا وبعل تسقا جاكما نسالساي اوانو ناب هاجرات أفريقيا زغنع حجز مبركاتو مع كنات زينا إثيوبيا أكاليهن أب كينيا بكورونا فيروس تأرتيرهم ما بحكمنا توشيبهم زنبرو 10 سبات هديمهم أثم بسولس 21 ميازيا زهدمو الشبات كابتي ماكل زد صلقلوا قباب بفيديو سيلم بمحبرو ميدياتات دحر مزرقهم أبتهاجر الزرارابي قد يكون يركب بريزيدنت كينيا أوهورو كينياتا بزعباتي فتسامي ملكيتو بزهبو مجلسي نتوم نهزبين لبدا زكالو عيم زولهم سبات ناي قدن كركبو مخانومن تتحيزهم دما نابزنبرو كملسو مخانومن أفليت الله أب كينيا بكورونا فيروس تأرتيرهم زتوشبو سبات أب زي مچو كوناتات كم زتحزيهم زماررو نسات كل تغنى أما أكلات زتوشبو سبات كم عينت نايت مأكلات معالتاوي كاب 10 كساب $100 بقزار رسوم كشفنو كم زقدوديهم زقلصو إذا ما حدا كابتن كتات هدما نايتهم أو الشباب زنبورو كينياوان كون كم زغل إيقلات منقسي يوغندا بسنكي لبدا كورونا فيروس نعسران حدا معالتات زتصنحين نايو الشباب أوان أو جلوب زولو جيزي نفس وكف أبل بايتو 10 مليون شيلينج مالت أسات $5,000 مغشش كوهابو موسانو أب هزبي كنت عفتيرو هاجرات عالم لبدا كورونا فيروس نمكات أبيات حكمنا زدلنا وتين مشماتن كنت أبان مرقاقان نابز صادفالو زلوا أوان بارلاما يوغندا دما نكلهم 426 أبالاتو زوعل ناي 10 بليون شيلينج مالت أسات كلتا $4 مليون مغشش كم قدام النتات سريعو متصلاغو كاب هزبي ترير نغفيتاي وحزلو هزبي يوغندا أب قدناتات وصي تقاومو كغلت سكوانتا زي كاله شحاني باديلان جريكاناتن بباترنا دسغة ككاب غزو تقاومو كم زسمعه زفلاليا معكنات زينا الرقاقيتسن اتغنزب انت وحده نتوم كورونا فيروس نممكات أب قدم جنبار تسليفهم زلو سمويات عنان سرحتنياتات حكمنان كخون نيرو كبلو زفلالي وهاب تريتو نراديو فرانس انترناشنال قليتسام زينا أبزي فتسام راديو إيرنا سلام كبرات تقاتلتي مدب انتاي كيف بحالالو فلما لباو سلامتنا نقدم أسعبنا دما نبتحستو مدبنا نسقاقركم سنة مكتال علمنا بزعبالة بداو حمام كورونا فيروس بغطالين 24 ساعات بعتبنات يزاربلون يسرحلون بزلو اوان إيرتراوين ون بتزامادي مس عالمهم تحويسهم بزعبازي قتال حمامن معبالتاتون نتخاتاتلو نحد حدوم يخون نخالوت كتحاجزو أبزللو زلو اوان كاب قدامن وصأن كاب ستصبيون العلي فتناتاتي بسحهم مسمهلاو ناتناس نبينيو أمبال بتحمالو نمخانو زومناي قدامن وصأن تتصابوتات زبهالو زلو أيونتهم
ስለምንታይ ህዝቢ የማረሮም ዝብሉ ድሕርዛ ሓጻር መሰጋገሪት ሙዚቃ ተኸታተሎ ኤርትራውያን ነበርቲ ውሽጢ ሃገርን ስደተኛታትን ብዘይካቲ ብሰንኪ ሕማም ኮሮና ቫይረስ ዝወርዶም ስነኣእምራዊ ከምኡውን ኣካላዊ ስቅያት ብተወሳኺ እቲ ሓላፍነት ተሰኪሙ መፍትሒ ኸናድየሎም ዝጽበይዎ መንግስቲ ሕጂ እውን ንህዝቡ ከህድኦ ዘኽእል ፍታሕ ሒዙ ክመጽእ ብዘይምኽኣሉ ብህዝቢ ምልከት ተቐቢጸ ተስፋ ኮይኑ ንኽረአ ከም ዘኽኣሎ ዳርጋ ናይ ኣደባባይ ምስጢር ኮይኑሎ መራሕቲ ሃገራት ሰበስልጣናት መንፈሳውያን ኣቦታት ሞያውያን ክኢላታት ከምኡውን ከም ስነ ጥበባውያን ዝበሉ ጸለውቲ ውልቀ ሰባት ኣብ ጽባሕ ብመንገዲ መራኸቢ ብዙሓን ሃገሮም ኣቢሎም ኣብ ዝፈታን እዋን ህዝቢ ንሓድሕዱ ብኸመይ ተሳኒዩ ይነብር ምዕዶን ምኽርን ከምኡውን ኣስተምህሮ ኣብ ሰዓት ይተሓላልፉ ኣለዉ ኣብ ኤርትራውን እዚ ኣገባብ ብኣዝዩ ትሑት ክስራሓሉ ይረአዩ ይኹን እምበር ብመንጽርቲ ትሑት ቁጠባዊ እቶት ዘለዎ ደረጃ መነባብሮ ህዝብና ተበጊስካ ምስ ባህላውን ልምዳውን ጸቕጥታት ወሲኽካ ንህዝብና ኣኻል ይኮነን ዝብሉ ወገናት ኣዝዮም ብዙሓት እዮም ብፍላይቲ መንግስቲ ኣብ ክንድን ህዝቢ ኣብ ንሓድሕዱ ባዕሉ ክትሓገዝ ዝሓድጎ ካብታ ዘይብላዕ ዓቕሙ መመሊሱ ጸቕጥን ምፍርሃን ብዝተሓወሶ መንገዲ ቢሉ ገንዘባዊ ወፍያ ከካይድ ይገብሮ ምስ ምህላው ክሳብ ክንደይ ንህዝቢ ዘለዎ ንዕቀት ልዑል ምዃኑ ዘርኢ ይብሎ ከም ሚኒስተር ጥዕና ኣምናን ርሕሰን ዝበሉ እቲ ጉዳይ ቀጥታ ዝምልከቶም ከም ሃብቲ ኣብ ተስፋጽዮን ዝበሉ ጸለውቲ ኣብ ማሕደርቲ ዞባታት ከም ጀነራል ፊሊጶስ ዝኾኑ ተሰማዕቲ መራሕቲ ሰራዊት ከም ኣባ መንግስቲ ኣብ ተስፋ ማርያም ዝበሉ መንፈሳውያን መራሕቲ ቦታት ክሳብ ሎሚ ንህዝቢ ቀሪቦም ሓሳባቶም ብነጻ ከካፍሉን ንህዝብን ሰራዊትን መግለጺ ክህቡ ኣሉታውን ኣዎንታውን ጎድንታት መንግስቲ ንህዝቢ ክሕብሩ ብዘይምኽኣሎም ህዝቢ ኣደዳ ዘየድሊ ቤላቤለውን ሸቐልቀልን ክኸውን ኣኽኢልዎ ከም ዘሎ ናይ ኣስመራ ምንጭታት የረጋግጾ ኣብ ዝቐረባ እዋን ኣብ መስኮት ቲቪ ቀሪቡ ንህዝቢ መግለፂ ዝሃበ መራሒ ሃገር ኣቶ ኢሳያስ ኣፈወርቂ ከም ኣብነት ተወሲድና ኣብ ፈለማ እቲ ቀታሊ ሕማም ኮሮና ቫይረስ ተቐልቀለሉ እዋናት ተቐላጢፉ ሓበሬታ ከም ዘይሃበ ብተደጋጋሚ ክውቀስ ጸኒሕዮ እቲ ዝኸፍአ ግና ህዝቢ ብሰንኪ ኢሳያስ ሞይቱ ዝብል ዘይፍለጥ ወረ ካብ ቀንዲ ኣገዳሲ ዝኾነ ጉዳይ ምክልኻል ለበዳዊ ሕማም ኮሮና ወፂኡ ናብ ካልእ ዘይርብሖ ዘይተረጋገጸ ወረ ኮለል ክብል ተቐሲቡ ጸኒሕዮ ብዙሓት ሰባት ከምዚ ዝበለ ተርእዮ ሓደ ክፋል ናይቲ ህግደፍ ምልኪ ስልጣኑ ንምንዋሕ ናብ ህዝቢ ባዕሉ ዝብትኖ ናይ ሓሶት ወረ ስለ ዝኾነ እዝኒ ኣይንሃቦ ኣብ ቀንዲ ጉዳይና ነተኩር ዝብል ሓበሬታ ብመንገዲ ሶሻል ሚድያ እኳ እንተዘርግሑ ክሳብታ ፕሬዚደንት ኢሳያስ ባዕሉ መጺኡ ህላዊኡ ኣረጋጊጹ ከም ወትሩ መእተዊኡን መውፂኡን ዘይፍለጥ ሓፂር መልእኽቲ ገዲፉ ዝኸይድ እቲ ዘረባ ኣይዓረፈን ነይሩ ህዝቢ ካብቲ ቅድሚ ሎሚ ብሰፊሑ ንሰሙናት ዝቕጽል ዝነበረ ኢሳያስ ሞይቱ ሓሚሙ ክብል ዘሕልፎ ዝነበረ ሸንኮለል ተማሂሩ ሎሚ ክደግሞ ከም ዘይነበሮ ድማ የስምሩሉ ኣለዉ ብዙሓት ካልኦት እውን ኢሳያስ ሞይቱ ወይስ ሃልዩ ንዓናን ነቲ ሃገርን ዘምጽኣላ ለውጢ ስለ ዘይብሉ ብዛዕባኡ ምዝራብ ግዜ ምብኻን ምዃኑን ነባሪ ፍታሕ ካብ ህግደፍ ስለ ዘይርከብ ስልጣኖም ንህዝቢ ዘረክብሉ መንገዲ ጥራይ ክናደ ከም ዝግባእ ይመኽሮ ህዝቢ ካብ ማንም ግዜ ንላዕሊ ብዛዕባ መጻኢኡ ስለ ዝጭነቕ ዘሎ መራሒ ኤርትራ ብጽኑዕ ሓይሙ ኣብ ዝበሃለሉ ግዜ ዝቕጽል ፖለቲካዊ ስልጣን ኤርትራ መን ክብሕተዩ ንዝብል ሕቶ መልሲ የብሉን ሃገራዊ ባይቶ ይኹን ካቢነ ሚኒስትራት ኩሎም ሓቢሮም ደስኪሎም ሃገር ብዘይቀዋም ንልዕሊ 28 ዓመታት ብህግደፍ ትምራሕ ኣብ ዘላትሉ እዋን ሃጓፍ ናይ ስልጣን ምስ ዘጋጥም ነታ ሃገር መን ከም ዝመርሓ ህዝቢ ኣፍልጦ ዘይብሉ ምስ ምዃኑ ኣብ ስደት ዝርከቡ ፖለቲካውያን ሓይልታት ምስቶም ኣብ ውሽጢ ሃገር ዝርከቡ ንለውጢ ዝድግፉ ሰበስልጣናት ክትሓባበሩ ዝገደደ ዕንወት ከይመጽእ ከሎ ከዓ ህጹጽ ስጉምቲ ክወስቱን ህዝቢ ኤርትራ ይጽውዖም ከም ዘሎ ናይ ኣደባባይ ዕላልዮ ብወገኖም ክሳብ ሕጂ ዝጀመርዎ ሓድሕዳዊ ርክብን ኪዳንን ኣሎ ድየሎን ዝተፈልጠ ምንቅስቓስ ግና ክሳብ ሕጂ ይርአ ብዘይምህላው ኣውራቲ መንእሰይ ተስፋ ኣብ ምቑራጽ ይርከባሎ ለበዳ ኮሮና ቫይረስ ሃምን ቀልብን ዓለምና ዝርከቡ መዝሚዙ ኩሉ ወፈራ ንምክልኻሉ ቀኒዑ ይርከብ ነዚ ዕድል ተጠቂሙ መንግስቲ ወፍያ ህዝቢ ኣብ ምእካብ ተጸሚዱ ከም ዘሎ ኣብ መርበብ ሓበሬታ ሚኒስትር ዜና ኤርትራ ዝወፅእ ዘሎ ስም ዝርዝር ወፍያታት የመልክት ህዝቢ እዚ ብስም ምክልኻል ለበዳዊ ሕማም ኮሮና ዝወፃ ዘሎ ገንዘብ ኣበይ ናይ ማዕከን ማለት ኣብ ማዕከን ህግደፍዶ ወይስ ሚኒስትሪ ፋይናንስ ይከባሎ ኣፍልጦ የብሎን ሚኒስትር ጥዕና ነቲ ካብ ከም ዓለማዊ ውድብ ጥዕና ከምኡውን ከም ሕቡራት ኢማራት ዓረብ ዝበላ ሃገራት ዝልገሰሉ ዘሎ ሓገዝ ብዝሑን ዓይነቱን ንህዝቢ ይገልጽ የለን ብቐደሙን ኣይነበረን ኣብ ዝሓለፋ 28 ዓመታት ዕምሪ ስልጣኑ ንብልግሲ ክረኽቦ ዝጸንሐ ሓገዝ ኣብ ክንዲ ረድኤት ተቐቢልና ወይ ተለጊሱልና ዝብል ምስ መሻርክቲ ሃገራት ብምትሕባር ብዝብል ሓረግ ገይሩ ኣብቲ ምንም ኣበርክቶ ዘይገበረሉ ሓገዝ
ንነፍሱ ካብ ተቐባላይ ናብ ለጋሳይ ከሰጋግራ ምስማዕን ምርኣይን ሓድሽ ኣይኮነን ብተወሳኺውን ነቲ ካብ ህዝብን ትካላትን ብሓይሊ ዝእክቦ ሓገዝ ወፈያ ዝብል ስማ ጠሚቑ ናይ ማሕበራትን ሃብታማትን ውልቀ ሰባት ከምኡውን ኣሃዱታት ምክልኻል ክምንዝዕ ምርኣይ ሓድሽ ሸርዒ ኣይኮነን እቲ ቁሩብ ኣብ ሰሙን ኣዛረቡ ኮይኑ ዘሎ ግና ወፈያ 50,000 ናቕፋ በዓልቲ ቤት ፕሬዚደንት ወይዘሮ ሳባ ሃይሉ ምስ በኽሪ ወዳ ኣቶ ኣብርሃም ኢሳያስ እዩ ፕሬዚደንት ኢሳያስ ካብ ሕጋዊት በዓልቲ ቤቱ 3 ደቂ ማለት ኣብርሃም ብርሃንን ኤሳን ዝበሃሉ ከም ዘለውዎ ዝፍለጥ እኳ እንተኾነ ወይዘሮ ሳባ ንምንታይ ንሓደ ወዳ ጥራይ ምስኣ ኣብ ዝወፈያ ክርቋሕ ተደልዩ ህዝቢ ብሓቂ ክፈልጦ ዝደልዮ ዘሎ ምስጢር እዩ ካብዘን ቀረባ ዓመታት ኣትሒዙ ወይዘሮ ሳባ ዳርጋ ብዙሕ ጉዳያት ናይቲ ብስም ቤት ጽሕፈት ፕሬዚደንት ዝበሃል ፈጻሚትን ኣዛዚትን ኮይና ከም ዘላ ነቲ ገዛ ቅርበት ዘለዎም ይገልጹ እዚ ነቲ ድሕሪ ግሁድ ምዃኑ ዘይተርፍ ተባሂሉ ዝግለጸሉ ማለት ምስጋር በትሪ ስልጣን ካብ ኢሳያስ ናብ ኣብርሃም ዘደላድል መትረብ ብወገና ኣብ ምምቻእ ከም ትሰርሓሉ ዘላ ዘመላኽት ምዃኑ ተንተንቲ ፖለቲካ ኤርትራ ይረጋግጹ ህዝቢ ብተወሳኺውን ኣብዚ ናይ እንዳ ኢሳያስ ወፈያ ሓደ ላግፂ ክዛረብ ይስማዕ ኣሎ እዘን 50,000 ናቕፋ ደኣ እተን ንስደት ምሰምራሕኩ ምምሕዳር ንወለደይ ኣገዲዱ ዘኽፈሎም ገንዘብ ከይኮና ብምባል መረራ ሓዘል ዋዛ ይስማዕ ኣሎ ካልእ ንህዝቢ ዝመጾ ዘሎ ሕቶ ግና እንዳ ፕሬዚደንት ካብ ጀመሩስ ስለምንታይ ደኣ እቶም ካልኦት ሰበስልጣናት እውን ካብ ህዝቢ ብግቦ ዝኣከብዎ ናብዚ ናይ ኮሮና ቫይረስ ወፍዮም ስሞም ዘይግለጽ ብምባል ይሓቶ መንግስቲ ዝበዝሕ እዋን ንነጋዶ ዘይተኣደነ ግብሪ ክኸፍሉ ከገድድን ከፍራርሕን ካብኡ ሓሊፉ እውን ከኣስርን ጸኒሕሎ ኣብ ታሪኹ ብዙሓት ነጋዶ ከም በዓል ፍቕረ ዘርኣጋብር ዝበሉ ፍሉጣት ነጋዶ ሞይቶምን ንነዊሕ እዋን ተኣሲሮምን ምዃኖም በተደጋጋሚ እዋን ክጥቀስ ጸኒሕዮ መንግስቲ ኣብዚ ኣሸጋሪ ናይ ኮሮና ግዜ ንነጋዶ ግብሪ እንተዝምሕር ክራይ ባዕሉ እንተዝኸፍል ገለ ዕዳ ተዝስርዝ ንሳቶም እውን እምነት ማሕደሮም ነይሩ ኮይኑ ግና ዳርጋ ኩሉ ሰብ ከም ዝበለ ቅዱስ ተግባር ብጋህዲ ይትረፍ ብሕልሚ እውን ካብ መንግስቲ ኤርትራ ጽበያ ኣይኮነን ከምቲ ሓደ ቅዱስ ዜጋ ዝበሎ ጸገም ኤርትራውያን ብውሽጢ ባዕሉ ብግዳም ድማ ብመሻርክቱ ንህዝቢ ኤርትራ ካብ ኮሮና ቫይረስ ንላዕሊ ከጽንትዎ ካብ ዝዕጠቑ ነዊሕ ገይሮም እዮም ህዝቢ እውን ናቂሕሎም እዩ ጥራይታ ስጉምቲ ሙሳድያ ተሪፋቶ ዝበሎ ብምዝካር ናብቶም ናይ ግዳም ተጻባእቲ ዝበሃሉ ድሕርዛ ሓጻር መሰጋገሪት ሙዚቃ ክንወስደኩም መንግስታት ኤርትራን ኢትዮጵያን ናብ ፍጹም ሰላም ካብ ዝኣትዉ ዳርጋ 2 ዓመቶም ገይሮም ኣለዉ ንህዝብታት ክልቲኣተን ሃገራት ግና ናብዚ እቶ ዘብል ለውጢ ኣየምጽኡሉን ዶባት ተረጊጡ ሕጋዊ ምንቅስቓስ ንግዲ ዳርጋ የለን ዝጀመርዎ ሩስን ፍቕሪ ዝዓሰሎ ካብን ናብን ኣዲስ ኣበባ ዝግበር ዝነበረ መገሻታት እውን ኣብ ህዝቢ ብትሑት ቁጽሪ ተደሪቱ ተሪፉ መንግስቲ ኣቢ ነቲ ምስ ኤርትራ ዘለዎ ዝምድናታት ከውሕስ እምበር ብዛዕባ ህዝቢ ኤርትራ ቀንጣብ ትኹን ሓልዮት ከም ዘይብሉ ኣብ ብዙሕ ኣጋጣሚታት ብጉድን ስቱርን መንገዲ ከርእዮ ጸኒሕሎ ሓደ ካብዚ ድማ ህዝቢ ካብታ ዝፈትዋ ሃገሩ ብሰንኪ ጉጉይ ምሕደራ ሃግደፍ ተማሪሩ ዶብ ብዘይ ሕጋዊ ኣግባብ ሰጊሩ ናብ ማዓስከራት ስደተኛታት ትግራይ ምስ ዝኣቱ ከምቲ ናይ ቀደም ሓንጎፋይሉ ዝቕበሎ የሎን መንግስቲ አብይ አሕመድ ንህዝቢ ኤርትራ ናብ ኢትዮጵያ ከይሰግር ዝከኣሎ ዕንቅፋት ብምፍጣር ምስኣቶ ኢሳያስ አፈወርቂ ብምትሕባር ንህዝቢ ኤርትራ ዓቕሉ ጸይብዎ ኣብ ኣርዑት ህግደፍ ተቆሪኑ ክጸንሕ የገድደሎ ብፍላይ ኣብ ዝቐዛፍ ሕማም ኮሮና ኣስፋሕፊሕሉ ዘሎ እዋን ከም ማዓስከር ስደተኛታት ሕንጻጽ ዝበሉ ኣሽሓት ስደተኛታት ሒዞም ዝርከቡ ማዓስከራት ክዕጸውን ስደተኛታት ድማ ናብ ካልእ ክግዕዙን ይገብር ምስ ምህላው ብህዝቢ ኤርትራ ዝነበሮ ተፈታውነት ባይታ ዘቢጡሎ ብዘይካዚ ድማ እቶም ከም ኣብ አዲስ አበባ ዝበላ ዓበይቲ ከተማታት ዝርከቡ ብስም ናይ ከተማ ስደተኛታት ዝፍለጡ ናይ ከተማ ስደተኛታት እውን ካብ ኣብ ወጻኢ ዝርከቡ ፈተውቶምን ኣዝማዶምን ተዘይኮይኑ ካብ መንግስቲ ኢትዮጵያ ዝስፈረሎም ወርሓዊ መቕነን ወይ ቀለብ የለን ሎሚ ብሰንኪ ኩሉ ሰብ ኣብ ቤቱ ምዕጻው ድማ ምግብን ካልኦት መሰረታዊ ነገራትን ይሽገሩ ከም ዘለው ኩሉ ዝፈልጦ ሓቂ እዩ ነዚ ጸገሞም ንምፍታሕ ኣብ ስደት ዝርከብ ህዝብና ብወለንትኡ ገንዘብ ኣዋፂኡ ብሰንኪ ብዝሒ ስደተኛታት ከመይ ናባይን ንመንን ክህቦም ከም ዘለዎ ክሽገር ጀሚሩሎ እዚ ኩሉ ሕላኽላኽ ክፍታሕ ተኮይኑ መንግስቲ ኢትዮጵያ ነቲ ኣብ ልዕሊ ኤርትራውያን ስደተኛታት ዝወስዶ ዘሎ ዘይንቡር ጸቕጢ ደው ከብሎን ምስ ላዕለዋይ ተጸዋዒ ጉዳይ ስደተኛታት ውድብ ሕብራት ሃገራት ማለት UNHCR ክትሓባበር ብዙሓት ዜጋታት ይጽውዕዎ ኣለዉ ነባሪ ህዝቢ እምበር ነባሪ መንግስቲ የለን ዝብል ብሂል ድማ የዘኻኽርዎ ኣለዉ
እዚ ኣብዚ ናይ ለበዳ ግዜ ንህዝቢ ኤርትራ ብግዳም ፀቕጢ ካብ ዝፈጥሩሉ ዘለዉ ሓይልታት ሓደ መንግስቲ ኢትዮጵያ ምዃኑ ብዙሓት ዝሰማምዕሉ ሓቂ እዩ እናበልና ናብ ካልእ ዝቕፅል ትሕዝቶና ነሰጋግረኩም። ሓደ ኣብዚ ዝሓለፈ መዋዕለ ናጽነት ዝነበረ ሽግር ውዳበ ኤርትራውያን ብሞያ ምጥርናፍ ነይሩ። ማሕበር ምሁራት ሕጊ ገዲፍካ ዳርጋ ካልእ ማሕበር ግና ይነበረን። ሎሚ ግና እዚ ዘይንቡር ዝበሃል እንዳተረፈ በንጻሩ ብሞያ ንምጥርናፍ ጻዕርታት የካይዱለው። ሓደ ካብዞም ተጠርኒፎም ንስራሕ ዝበጋገሱ ዘለው ድማ ኣብ ሃገረ ኖርዌይ ዝርከቡ እዮም። ናብ ድምፂ ሬድዮ ኤረና ሰደድዎ ሓበሬታ ቀፂልና ንስማዕ። ወግዓዊ መግለጺ ማሕበር ሞያውያን ኤርትራውያን ኣብ ኖርዌይ። ኣብዚ እዋንዚ ዓለምና ብሰንኪ ለበዳ ኮሮና ቫይረስ ኣብ ከቢድ ኩሉ መዳያዊ ቅልውላው ወዲቓ ከም ዘላ ንኩሉ ብሩህ እዩ። እዚ ብኮቪድ-19 ዝፍለጥ ለበዳ ኣብ መወዳእታ ዓመተ 2019 ኣብ ውሃን ዝተባህለት ከተማ ቻይና ዝጀመረ ኮይኑ ዛጊት ክታበት ይኹን መድሃኒት ዘይተረኽቦ ብልዑል ናህሪ ኣብ መላእ ዓለም ተላቢዑ ዝርከብ ቀዛፍ ሕማም እዩ። ጸብጻባት ዓለማዊ ውድብ ጥዕና ከም ዝሕብሮ ኣብዚ ግዜ እዚ ልዕሊ 2.2 ሚልዮን ሰባት በዚ ቫይረስ ተለኺፎም ድሮ ድማ ልዕሊ 150,000 ሰባት ብሰንኪ ዝሕማም ህይወቶም ስኢኖም ኣለው። ካብቶም ዝሞቱ ብዙሓት ምኩራት ሓካይምን ካልኦት ሰራሕተኛታት ሕክምናን ይርከብዎም። እዚ ለበዳ እዚ ኣዝዩ ኣዕናዊ ከም ዝኾነን ንነዊሕ ዝጸንሕ ኩሉ መዳያዊ ሳዕቤናት ከም ዝህልዎን ከዓ ሰብ ሞያ ይእምቱ። ስለዚ እተን ብቁጠባ ወተሃደራዊ፣ ቴክኖሎጂያዊ፣ ሕክምናዊ፣ ማሕበራዊ ብሓፈሻ ኩሉ መዳያዊ ምዕባለ ጸብለል ዝበላ ሓያላት ሃገራት እውን ከይተረፋ ኣብ ከቢድ ወጥሪ ይርከባ። ኩለን ሓልዮት ህዝበን ዘለወን መንግስታት ድሕነት ዜጋታተን ከም ቀዳምነታተን ብምስራዕ ኩሉ ጸጋታተን ኣዋዲደን ክጓየያ ንዕዘብ ኣሎና። ብመንጽር እዚ ንህልው ኩነታት ሃገርና ኣብ ግምት ብምእታውን ንኣተሓሕዛ ጉዳይ ዝምልከቶም ኣካላት መንግስቲ ድሕሪ ምክትታልን ለበዳ ኮቪድ-19 ኣብ ህዝብና ኸውርዶ ዝኽእል ዓብ ዕንወት ኣዝዩ ኣሻቓሊ እዩ። ሓላፍነት መንግስቲ ዜጋታት ብሕግን ስርዓትን ተቐይዶም ኩሉ መዳያዊ ድሕነቶም ክሕሎ ምግባር እዩ። ስለ ዝኾነ ከዓ ዓቕምኻን ጸጋታትካን ኣወሃሂድካ ቀዳምነታትካ ገምጊምካ ንህዝብኻ ብኹለንትናኻ ምግልጋልን ምውፋይን ገለ ካብቶም ብቐንዲ ዝጥቀሱ መምዘኒታት ብቑዕ መንግስቲ እዮም። ምዝ ብምዝማድ ኣብ ሃገርና ዘሎ ኩነታት ኣብ ግምት ብምእታው ኩሉ ብዛዕባ ህዝቡ ፍቕርን ሓልዮትን ዘለዎ ዜጋ ብዓብ ስግኣት ከብዱ ሓቒፉ ይሓድር ከም ዘሎ ብሩህ እዩ። ከም ውፅኢቱ ድማ ኣብ ኩሉ ኩርናዓት ዓለም ዝነብሩ ኤርትራውያን በብዝጥዕሞም ውዳቤታት ተጠርኒፎም ዓቕሞም ዝፈቕዶ ኣበርክቶ ንምግባር ይሸባሸቡለው። ከምዚ ዝኣመሰለ ሰብኣውነትን ዜግነታዊ ሓላፍነትን ወትሩ ዝደጋገምን ዱልዱል ባህላዊ መሰረት ዘለዎን እዩ። እቲ ብሃገርና ዘሎ ዝዓበየ ሽግርና ኣሊና መጻኢና ክንቅይስ ዓቕሚ ከም እንውንንን ኤርትራን ኤርትራውያንን ካብ ሕሉፍና መጻኢና ዝያዳ ትስፉ ምዃኑን ዘረጋግጸልና ኸ እዩ። ማሕበር ሞያውያን ኤርትራውያን ኣብ ኖርዌይ ንኹሎም ኣብዚ ወፈራዚ ብንጥፈት ዝሳተፉ ዘለዉ ዜጋታትን ማሕበራትን እናመጎሰ ነዞም ዝስዕቡ ለበዋታት የመሓላለፍ። ቀዳማይ ሓድነት ሓይሊ ስለ ዝኾነ ኩሉ ዓይነት ተበግሶታት ብዝተኻእለ መጠን ኣብ ሓደ ክጥርነፍን ትካላዊ ኣሰራርሓ ዘለዎ ዕላማታቱን ኣተገባብርኦምን ዝነጸረ ባይታ ንኽፈጥሩን ብሕብረት ንኽሰርሑን ንጽውዕ። ካልኣይ ኩሉ ንምምካት ለበዳ ኮቪድ-19 ዝግበር ግብራዊ ስራሓት ክኢላታት ስነ ጥዕና ብመሪሕ ዝዋስኡሉ ፍሉይ ሓይሊ ዕማም ቆይሙ ኩሉ ዝግበር ሓገዛት በቲ ዝግባእ ኣገባብን ብጉሉጽ መንገድን ክግበር ንላቦ። ሳልሳይ ናብ ጎረባብቲ ሃገራት ዝርከቡ ኤርትራውያን ስደተኛታት ዝምልከት ህጹጽ ገምጋም ተገይሩ ብውፅኢታዊ መንገዲ ዝሕገዝሉ ኣገባብ ምድላይን ንዝምልከቶም ኣካላት ውድብ ሕብራት ሃገራት ጥርዓን ምቕራብን ብቁልጡፍ ክግበር ዘለዎ ስራሕ ምዃኑ ኣትሪርና ንምሕፀን። ራብዓይ ዝሓሸ ጸጋታት ኣብ ዘለወን ሃገራት እንነብር ኤርትራውያን ኣብዚ እዋን እዚ ኣብ ህዝብና ኣንጸላልዩ ዘሎ ከቢድ ጸገም ብዝወሓደ ሳዕቤን ንኽሓልፍ ዓቕምና ዝፈቕዶ ኩሉ መዳያዊ ሓገዝ ክንገብር ዜግነታዊ ግቡእና እዩ። ሓምሻይ
ኩሎም ምሁራትን ሞያውያንን ኤርትራውያን ኣብዝናይ ወፈራ እዋን ነትኾስኪሱ ኣብ ዘለዎ ደረጃ ዘብጽሖም ሕብረተሰብ ብምዝካር መሪሕ ተራ ክጻወቱ ሕልናውን ዜግነታውን ግብኦም ምዃኑ ነዘኻኽር። ሻድሻይ ብኤርትራውያን ዝካየዳ ማዕከናት ሓበሬታ ብዛዕባ ለበዳ ኮቪድ-19 ጽፉፍን እዋናውን ሓበሬታ ናብ ውሽጥን ወጻእን ዝነብሩ ኤርትራውያን ዝበጽሓሉ መንገድታት ኣብ ምውዳድ ክነጥፋ ንላቦ። እዚ ለበዳዚ መንግስታት ዓለም ብቕዓተንን ንህዝበን ዘለውን ሓልዮትን ተወፋይነትን ብግብሪ ዘርኢያሉ ፈታኒ እዋን እዩ። ኣብ ኤርትራ ንዓሰርተታት ዓመታት ከም ዝተዓዘብናዮ ነዚ ዝበቅዕ ውዱን ስርዓት ዝሓዘ ምሕደራን ትካላዊ ኣሰራርሓን ስለዘየሎ እዚ መፂኡ ዘሎ ሽግር ንህዝብና ንሕማም መንድዓት ሓናት ተወስኾ ኮይኑዎ ይርከብ። ብወገን መንግስቲ ኤርትራ ኣብ እተሓሕዛ ጉዳይ ለበዳ ኮቪድ-19 ብዙሕ ዕቃበታት እኳ እንተሎና ኣብ ምድራት ኣኼባታትን ምንቅስቓስ ህዝብን ዝተገብረ ውሳኔታት ከምኡውን ብሚኒስትሪ ጥዕና ዝወሃብ ዘለዎ ሓበሬታን መምርሒታትን ጠቓሚ ምዃኑ ንግንዘብ። ኣብ ኩሉ ጽፍሕታት ነዚ ለበዳዚ ንምምካት ምስ ድሩት ቀረብ መሳለጥያታት ህይወት ህዝቦም ንምድሓን ኩሉ ዝከኣሎም ዝገብሩ ዘለዉ ሰራሕተኛታት ሕክምና ኣገናዕ ንብሎም። ኣብ ውሽጢ ሃገር ዝነብር ህዝቢ ንምሕጋዝ ዝቐንዐ ተበግሶታት ውፅኢት ክርከቦ ዝኽእል ዝምልከቶም ኣካላት መንግስቲ እቲ ዘድሊ ምትሕብባር ምስ ዝገብሩ ጥራይ ስለ ዝኾነ ነዚ ዝስዕብ ምሕፅንታታት ነቕርብ። ቀዳማይ ሓደ ካብቲ ቀንዲ ነዚ ለበዳዚ እንከላኸለሉ መንገድታት ጽሬት ኣካላት ብፍላይ ኣእዳው ስለ ዝኾነ ህዝቢ ቀረብ ማይን ሳምናን ጸረ ባክቴርያ ኣልኮልን ክረክብ ልዕሊ ዝኾነ ግዜ መንግስቲ ብሓላፍነት ክሰርሓሉ ይግባእ። ብተወሳኺ ጽሬት ከባብን ማሕበራዊ ወይ ምምሕዳራዊ ቤት ጽሕፈታትን ዕቱብ ጠመተ ክግበረሉ ንምሕፀን። ካልኣይ ብእኩብ ዝነብሩን ሙሉእ ጥዕና ዘይብሎምን ዜጋታት ነዚ ለበዳ ኣዝዮም ዝተቓልዑ ስለ ዝኾኑ ብመንግስታዊ ትካላት ዝእለዩ ሓርበኛታት ስንኩላን ኩናት ፍሉይ ቆላሕታን ምክትታልን ክግበረሎም ይግባእ። ሳልሳይ ኩነታት ኣተሓሕዛ እሱራት ኣብ ኤርትራ ንምስፍሕፋሕ ለበዳ ቫይረስ ኣዝዩ ምቹእ ስለ ዝኾነ እሱራት ኣብ ቤቶም ዝጸንሕሉ መንገዲ ክፍጠር ይግባእ። እዚ ልዕሊ ኩሉ ናይ ሚኒስትሪ ፍትሒ ሓላፍነት ብምዃኑ ብጉድለት ግቡእ ጥንቃቐን ምዝንጋዕ ሓላፍነትን ኣማሕዩር ዘለዉ ዜጋታት ከይጉድኡ ሚኒስትሪ ፍትሒ ዜግነታዊ መዝነቱ ክጸውር ንጽውዕ። ራብዓይ ምስ ዋሕዲ ክኢላዊ ዓቕሚ ሰብን ቀረብ ንዋትን ትካላት ጥዕና ኤርትራ ኣዛሚድካ ኣማሕዩር ዘለዉ ዜጋታትና እቶም ብቐሊሉ ክጉሰዩ ዝኽእሉን ኣደራዕ ናይ ዝለበዳ ክወድቆም ዝኽእልን ምዃኖም ጉህድ እዩ። ስለ ዝኾነ ኸዓ ምፍታሕ እሱራት ኣብ ዘይከኣለሉ ኩነታት ጥዕንኦም ንምውሓስ መንግስቲ ሙሉእ ሓላፍነት ክወስድን ብዘይ መንግስታውያን ትካላት ጥዕና ንዝቐርብ ሓገዛት ድማ ብዘይ ግብዝና ኣብ መዓላ ንኽውዕል ዘድሊ ምትሕብባር ክገብርን ንጽውዕ። ሓምሻይ ኣብዚ በዳህ እዋን ንምግታእ ለበዳ ኮቪድ-19 ዝውዕል ዝኾነ ይኹን ሓገዝ መንግስቲ ብዘይ ብቑዕ ምኽንያት ከይሕሰም ንምሕፀን። ሻድሻይ ብዓለማዊ ውድብ ጥዕና በብእዋኑ ዝወፅእ መምርሒታትን ሓበሬታታትን ብዝግባእ ኣብ ግብሪ ንኽውዕል ንዝምልከቶም ኣካላት መንግስቲ ንምሕፀን። ሻውዓይ ዜጋታት ካብ ኩሉ ዋኒኖም በኺሮምሉ ኣብ ዘለውሉ እዋን መንግስቲ ንነፍሲ ወከፍ ዜጋ ድራር ዕለቱ ዝረኽበሉ መደባት ሰሪዑ ኣብዚ ጽንኩር ግዜ ንህዝቡ ካብ ጥሜት ከድሕን ሓላፍነቱ ምዃኑ ነዘኻኽር። ጸጋታት ሃገር ካብ ዋናታቱን ካብዚ ግዜ ዝንሓሊፉ ንዝኾኖ ከም ዘይብሉ ክጽቀጠሉ ዘለዎ ጉዳዩ። ሻምናይ ተራ ብሕታውያን ትካላት ኣብ ምውሓስ ቁርዑይ ሃገራዊ ቁጠባ ዕዙዝ እዩ። ከምቲ መንግስቲ ዝኣወጆ ንሰራሕተኛታቶም ስራሕ ከይሰርሑ ደሞዞም ክኸፍልዎም እንተኾይኖም መንግስቲ ብሕታውያን ኣውፈርትን ትካላትን ዝሕገዝሉ መደብ ክሕንፅፅን ክትግብርን ግዜኡ ዝጠልቦ ሓላፍነት እዩ። ማሕበር ሞያውያን ኤርትራውያን ኣብ ኖርዌይ ኣካል ናይቲ ብኩሉ ኩርናዓት ዓለም ዝግበር ዘሎ ጎስጓሳት ኮይኑ ብውልቂ ይኹን ብማሕበር ዓቕምና ዝፈቕዶ ሓገዛት ክንገብር ምዃናን ኣብዚ ጽንኩር እዋንን ብድሕሪኡን ኣብ ጎኒ ህዝብና ደው ከም እንብልን ቃል ንኣቱ። ዓወት ንህዝቢ ኤርትራ። ማሕበር ሞያውያን ኤርትራውያን ኣብ ኖርዌይ
17 ميازيا 2020 زخبركم سمعتنا نلومي تدالي زنبرة مدب انتاي كيبهالالو أبستفتيمولو زمت سومون أم محبراو من رخبيتات يخون كالي هزبي زلعلو نتبتاتنا رستاتن حزنا كسابن ملسكم سنايكنا راديو إيرنا ناتا دمسي إرتراويان مدب من نسيات عبريدي إيرنا أبزلخمو سلام نعخم يخون زخبركم سمعتي راديو إيرنا بحفشة بفلايك أمدب من نسيات كما يتقنيو مسمولو طعنا كتهلونا تمننا نلوم حموس 23 ميازيا 2020 نعختكم يخوني زبلنا مدبات حيزنا أب ساعتنا ترخيبنا لونا كسافة أمي مدبنا مسانا خط صنحو بخبر زعدمكم أخبرت محارية سنايت أنا خط مدب من نسيات عبريدي رنا ناي إسراتات هارلم أبشاولات ويستن كابنوكو كأجوج أوي خبلان وعيلو سمعت جبننتن زي أفراينتون زجد فلي يبلون كل تدماميرو قال خسرحني يايكالن بقى ولا الليلو سلتشيني أبقى في البيت سوقيدو زنبرة زي ترد أن سمعت انتفخص الليلة اجرينا بزمر حنخدكو دحر خبابي 4 دقائق قعزو ناب حدا كابشاولات كتما هيستن كيد زبل تصلو الحساب مصني قدم حجي ساني سايد تبايلو زصواع كبابتا ختما بحدغنينتو مبل شارشاي كاب كبابيتات امريكا 5 سرع اب انترنت ام بيبنيره نابو خيد وسنكو اب حنتي مصبيت اوتوبوس كوفيلن كلخو حدا خند نفسو زخون بالجاز تسكم من سيمصيو اب غني كوف بلا دحرناي قرب دقائق سقتا بزعبا زتكخوم عينتات شجاران ويد تبايلو زفلت حششن دارقا بحبن كألاني جمرة رأسينا نغنقو كسمعو جمركو صانيحون بزعبا أزيو هابتام كقبرو زخولو حسابات كألاني جمرة صبوسي كله داي منيو حسبكو ويا من اسي تمرتن مهوراتن ناقونات صبه مهورات سبات ابتحسيبو زلو بيزنس كتقمولو مخانو كيحفر نغرني تمرت تمهار ديخا إلى مسحات كويو إذا كل عزف سف جميرو أمو سرح كتسرح ديغا وسيخة مسحات كوو مقصر زي بلو فلسفنا كنقرن نجمره نبتا أمونغونا غميت أواز نبر بالجانات أمتكو منبر غزا خلوكادو حتو يكالسألكو غزا خركبيت عراللغو كم حوسي تخزبلت ملسي نمجمر أوان ملسالي أوتوبوسون متساتنا نمجمرا غزي استتقم كلا هزباويت مقعزيات خبابي ጨናአ ስግድ ግዳበለኒ ኩሎም ኣብታ ኣውቶቡስ ዝነበሩ ሰባትውን ኣብ ክዳውንቶምን ኣካሎምን ዝተረፈ ጨና ሽጋራን ዊድን ዓብሊኾማ ነበሩ 37 ደቂቕ ድሕሪ ምጓዓዝ ሃንደበት ክወርድ መደኩ ውርድ መስበልኩ ኣብታ ማዕረፉ ኣውቶቡስ ዝረኣኽዋ መንእሰይ በይና ኾፊላ ራፕ ዝዓይነቱ ሙዚቃ ትሰምዕ ነበረት ኣዝያ ቀጣን زي كمتي زنبرتو خبابي أزياد صريتي مخانا دارغا زنصبارق زنبره نوحتي أصابعتان كداونتان يمسكرو كمي إلى زمناو عين السلامتا متخولا زي كم استتصبخو أزيو سنسرعات بزلو وإنجليزيا سلامتا لقستلي أوتوبوس قصر 28 ديخ تصبي زلخي حتتكو إلالك جمر ندهقنكو أعنتا كابتات السمع الله زنبرت آيباد كيف فليت أوا بلتني كنديك تخاطو خيو زودي بزسمع كم قلقن اتا أب مخفتي بكلاود ميكي استتصحفت قتمي صلالوتات هارلم مالت هارلم شادوس زلا نفسخ الشيط بسقعت تسقم نشتي قرزو الزخاخرتني أبت خبابي زنبور سبات أب أزيو هسكاف عينت من نبابرو كم زنبرو بأكايد أمن أبت خبابي حدا كاب عسرت حدا قداينا يقبن كتكون تخقلو خمزولو زبل حبريتا سمعكا كتقنزب تخقل أبشحنش عتميتن عسراتات بزعبانا يتألمتي زنوبرولا شنخ هارلم نيويورك زنبرا من إسيات بزقنزو من قدي زقلت أو كلاود مكي اتاستو ولدلا هاقرو جامايكاس
كمي نيرا تخون حسبكو مسناتي زانتا كتأساسرو فتنكو كابتشاف عالم استسدود كلا هاجر دحر 100 عامتاتون كمزا عينت صقمات مهلاو كاب ولدتات እናተ ወራረሰ ዝቀጸለ ይመስል ካብ ወለድታተይ ዝቀጸለ ከይተመርዓኻ ወሊድካ ውሉዳትካ ብስነ ስርዓት ዘይምዕባይን ኣብ ቤት ማሕቡስ ምድጓንን ኣባይውን ከይቅጽል ሓሊነኤ ዝበለን ጸሊም ኣሜሪካዊ ዓርከይውን ከም ኣብነት ኣብ ሓሳበይ ያሰለሰልኩ A drug called tradition እትብል ሓጻር ዛንታ ሸርማን ኣሌክሲ ዘለው ኣብ ዘይጠቅም ናይ መስተን ሓሸሽን ምንዝርናን መነባብሮ ዝተኣለኹ ብቀያሕቲ ህንዳውያን ዝፍለጡ ደቀባት ኣሜሪካውያን መንእሰያት ቀንዲ ምንጪ እቲ ነዚ ኩሉ ኦርጂ ካብቲ ናይ ጻዓዱ ኮርፖሬሽናት በመሬቶም ሰንጢቁ ዝሓልፍ ሓይሊ ማይ ክራይ ምዃኑ እቲ ቪክቶር ዝተሰመየ ተራኻይ ገጸ ባህሪ ይነግር ቀጺሉን ቀያሕቲ ህንዳውያን በኸምዚ መንገዲ ኣዝዩ ብዙሕ ገንዘብ ክገብሩን ከለው ኣቦዋቶም እንተስ ነቶም ደቀደቆም ደቀባት እንተስ ነቶም ገበት ጻዓዱ ካብ ላዕሊ ካብ ኣርያም ብስሓቅ ትዋሕ ከም ዝበሉ ይነግር መባእታዊ ኣፍልጦ ታሪኽ እዛ ዝነብረላ ሃገር ኣሜሪካ ዝፈልጥ ሰብ ኣብ ደቀባት ዘጋጠመ ህልቂትን ኣብቶም ካብ ኣፍሪቃ ከማባጊዕ ተገዚኦም ዝመጹ ኣፍሪቃውያን ባራዩን ዘጋጠመ ግፍዕና ደራዕን ኣየንበበን ወይ ኣይሰምዐን ኣይብልን እዞም ኣብ ቅድመይ ዝመላለሱ ዘለው ነበርቲ ዝሻውላትውን ግዳያት ናይ ምርጫታቶምን ናይ ዝንዮም እዞም ካብ መረበትና ዝተሰደድና መንእሰያትውን ክልተ ምርጫታት አንጎል ሒጠን ይጽበያን ኣለዋ ወይ ግዳያት ስደትን መግደራን ኮይና ኣብ ናይ ግዳይነት ክንነብር ወይ ከምቲ ዓርከይ ዝመረጾ አንጻር ማዕበላት ከድና ክብርታትና ኣብ ስደቱን እንተኾነ ክንኩልዖ መጻኢናውን ኣብ ኢድናን ኣብ ኢድ መከራናን እዩ ዘሎ እታ ኣብ ኢድና ዘላ ብብሱስን ሓሳባት ኮስኩስና ማይ ፍልጠትን ምህሮናስቲና እቶም ኣቦታትና ዝሓደጉልና ዘሕብን ዛንታ እንዳዓቀብና ደኣ ሽግሓርነትን ናጽነትን ናብ ወለታትና ንሰጋገር ሕሉፍ ግዜ አስከሬን እዩ ኣብኡ ኣይትንበሩ ናብኡ ክትምለሱ ኣይተሃቀኑ መጻእ ግዜውን ገና ስጋ ዘይለበሰ አስከሬን እዩ ኣብ ሕሉፍን ኣብ መጻእን ክትነብሩ ዝንቀሳቀስ አስከሬናት ኣይትኹኑ ኢላ እንሓጎኦም ነቶም ደቀባት ኣሜሪካውያን ከም ዝተላበወቶም ንሕናውን ምንህና ታሪኽ ክንለቃቅብ ሓደራ ሎሚና ከይንርስዓ ዝገደደውን ንጽባሕ ክንሓስብ ሎሚና ብህልዋትና ሞይትና ከይንሓልፋ ዶኽብሎ ነዚ ነብሱ ብውቃጦ ግርጻኑን ሓጺነ መጺን መሊእዎ ዘሎ ጉብለል መንእሰይ ሓሰብኩ እንተ ገደደ ምጸረፈኒ ህይወት ብሳዕቤናታ ምስ ደክረቶ ይስወጦ ይኸውን ሃርለም ንበዓልቲ ሊቅ ስነ ቁጠባ ታሪኻዊ ስነ ሓሳብን ማሕበራዊ ምሕደራን ዝኾነ ቶማስ ሶል ዝኣመሰሉ ዘፍረየት ከም ዝኾነት ኣብ ዝዱር ገበናት ዝኾነ ሻውልውን መን ይፈልጥ ክንደይ ሊቃውንትን ክኢላታትን ይዓብዩ ይህሉ እዚ ክትሓስቡ ሕልናኻ ዝዕርብ ስደትን መግደራን ደቂ ዓደይ ደኣ ክንደይ ተስፋ ዝዘርኡ ዘይፈሪሉ ድሮኳ ይፈሪሉ ብተስፋስ ምቕናይ ደኣ ኤፍሬም ካሕሳይ ሬድዮ ኤረና ናጻ ድምፂ ኤርትራውያን ተመራመርቲ ስነ ከዋኽብቲ ናብዛ ኣብ ውሽጢ ኣዋርሕ ጠቕሊላ ተቐይራ ጸንሐት ፕላኔት ተመሊሶም ሰለስተ ተመራመርቲ ስነ ከዋኽብቲ ንኣዋርሕ ኣብ ጠፈር ብምጽናሕ ዓርቢ ንግሆ ዕለት 17 ሚያዝያ ናብዛ ምስላ ጠፊእዋ ጸንሐቶም ፕላኔት ምድሪ ተመሊሶም እቶም ተመራመርቲ ስነ ከዋኽብቲ ናይ ኣዋርሕ መገሸኦም ወዲኦም ኣብ ካዛክስታን ናብ ዝዓረፉሉ እዋን እቶም ዝቐበልዎምን ካብቲ ዝፈልጥዎምን ዝለመድዎምን ወጻኢ ኮይኖም እዮም ጸኒሖሞም ሩስያዊ ኦሎግ ስክሪፕስቲካን ኣሜሪካዊት ጀሲካ ሚርን ካብ መስከረም 2019 ጀሚሮም ኣብ ጠፈር ክጸንሑን ከለው ሳልሳዮም ኣሜሪካዊ አንድሪው ሞርጋን ግን ካብ ሓምለ 2019 ምዃኑ ተፈሊጡ በዛ አጋጣሚ ጀሲካ ሚር ምስ ካልእታ ክሪስቲን ኮች ናብ ጠፈር ከይደን መንባርን ይዝከር እቲ ጉዕዞቲ በዘን ደቂ ኣንስትዮ ጥራሕ ተኻይዱ
ንሳቶም ንጋዜጠኛታት ኣብ ዝሃብዎ መግለጺ ሓደ ክእመንን ክግመትን ዘጸግም ተኣምር እዩ ምድሪ ኣብ ትሕቴና ኮይና ኣብ ከምዚ ዓይነት ኩነታት ምጽናሓ ክትብል ሜር ገሊጻ ኣብ ጠፈር ኮንካ ምድሪ ክትርአን ከላ ከም ቀደማ ጽብቕትን ርግእትን እያ ትመስል ስለዚ ኩሉ ብድሕሪና ዘጋጠመ ነገር ንምእማኑ ኣሸጋሪ እዩ ትብል ሜር ወሲኻ እቶም ተመራመርቲ ስነ ከዋኽብቲ ኣብ ካዛክስታን ድሕሪ ምዕራፎም ኣብዚ መብዛሕትኡ በረራታት ተዓጺሉ ዘሎ እዋን እታ ሃገር ብፍሉይ ንዓኣቶም በረራ ኣፍቂዳትሎም እቲ ሩስያዊ ንሃገሩ ክበርር እንከሎ እቶም ኣሜሪካውያን ድማ ናብቲ ትካል ምርምር ጠፈር ኣሜሪካ ማለት ናሳ ኣዳሊሎም ዝነበረ በረራ ብመኪና ተጓዒዞም ጀስካ ሜር ከም ዝመስለኒ ካብ ኣብ ጠፈር ንላዕሊ ኣብ ምድሪ ተንጽሉ ክስማዓኒ እዩ ትብል ንሳቶም ቀጥታ ናብ መሬት ምስ ዓለቡ በይኖም እዮም ተፈልዮም ንምርግጋጽ ድማ ካብ ኮሮና ነጻ ምዃኖምን ዘይምዃኖምን መርመራ ተኻይድሎም ኣብ ሕቡራት መንግስታት ኣሜሪካ እቶም ናይ ናሳ ተመራመርቲ ነዚ ዘሎ ሕማም ኮሮና ቫይረስ ናይ ምክልኻል ዓቕሚ ክውሕዶም ከም ዝኽእል ይግመት እቲ ካብኡ ንላዕሊ ዝኸበደ ግና ድሕሪ ናይ 7 ኣዋርሕ መገሻ ተመሊሶም ስድራ ቤቶም ብናፍቆት ሓቒፎም ክስዕምዎምን ናፍቆቶም ከውጽኡን ዘይምኽኣሎም ምዃኑ ይገልጹ ካልእ ብ9 ሚያዝያ 3 ካልኦት ተጓዓዝቲ ናብ ጠፈር ከይዶም ምህላዎም ተሓቢሩ ንሳቶም ቅድሚ ምብጋሶም ንሰሙናት ኣብ ውሸባኦም ጸኒሖም ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳለናዮ መደብ ከም ዝተኸታተልኩም ወይ ነይሩ ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእስያት ኣብ ሬድዮ ኤረና